ሰላም ዝኸበርኩም ተኸታተልትና፣ እምበኣርከስ ንህብብቲ ድምፃዊት ካርዲ ቢ ዝምልከት መደብ ሒዝና መፂናኩም ኣለና። ሰናይ ምክትታል። ካርዲ ቢ ኣብ መድረኽ እንታይ ይጋጢምዋ? Cardi quickly reacts by hurling her mic. ካርዲ ቢ ኣብ ላስ ቬጋስ ኮንሰርት ኣብ ተቕረበሉ ዝነበረ እዋን ዘጋጠሙ ፍጻሜታት ኣዘራርብቲ ኮይኖም ኣለዉ። መጀመርታ ሓደ ኣድናቒ መስተ ዝሓዘ ጥርሙስ ናብቲ ኣብ መድረኽ ዝነበረት ጓል 30 ዓመት ራፐር ደርቢዩ። ነዚ ስዒቡ ድማ ካርዲ ቢ እትደርፈሉ ዝነበረት ማይክሮፎን ናብ ተዓዘብቲ ብምድርባይ ምላሽ ሂባ። እዚ ፍጻሜ ድማ ካልእ ነገር ኣቃሊዑ። ዋላ እኳ ካርዲ ቢ ማይክሮፎን እንተደርበየት ድምፃ ግን ኣይተቋረፀን። ደርፋ ኣብ ስፒከራት ምቅላሕ ቀጺሉ። እዚ ማለት እታ ራፐር ሊፕሲንክ እያ ትገብር ነይራ። ምስ ኣቐዲሙ ዝተቐድሐ ደርፋ ብምስማዕ ከንፈር ስቕ ኢላ ተንቀሳቕስ ነይራ ማለት እዩ። ቢቢሲ ካብ ወከልቲ ካርዲ ቢ ርእይቶ ክረክብ ዝገበሮ ጻዕሪ ኣይሰመረን። እቲ ኣብ ላስ ቬጋስ ዘጋጠመ እቲ ፍጻሜ ብሓያሎ ደገፍቲ ብብዙሕ ኩርናዓት ብካሜራ ተቐሪጹ እዩ። ኣብቲ ተንቀሳቓሲ ስእሊ ሰራሕተኛታት ጸጥታ ነቲ መስተ ዝደርበየ ከቢቦም ማይክሮፎን ናይታ ራፐር ክመልሱ ይረኣዩ። ኣቐዲሙ ኣብ ዝተቐድሐ ተንቀሳቓሲ ስእሊ ካርዲ ቢ ሕቖኣ ናብቲ ህዝቢ እናመለሰት ንኻልእ ኣድናቒ ብድሕሪታ ክነጽገላ ክትሓትት የርኢ። ድሒሩ ኣብቲ ምርኢት እታ ራፐር ብናይ ገዛእ ርእሳ መምርሒ ኣብ ሕቖኣ ከም ዝተነጽገ ገሊጻ። እቲ ካልኣይ ኣድናቒ ግን ብዘይተጸበየቶ መንገዲ ዝደርበዮ መትሓዚ ማይ ኣብ ገጻ ከም ዝወቕዓ ሓቢራ። ካርዲ ቢ ብዝያዳ ብከም I Like It፣ WAP ን Bodak Yellow ን ዝኣመሰሉ ውሩያት ደርፍታት ትፍለጥ። ደገፍቲ ስለምንታይ ዝተፈላለዩ ነገራት ናብ መድረኽ ይድርብዩ? ካርዲ ቢ ዘጋጠማ ፍጻሜ ዳሕራይ ኣብነት ጥራይ እዩ። ብሰንኪ ኣድነቕቲ ዝድርበይዎም ነገራት ምርኢታቶም ከቋርጹ ዝተገደዱ ደረፍቲ ሕደት ኣይኮኑን። ተዓዘብቲ ናብ መድረኽ ወይ ናብ ደረፍቲ ዝተፈላለዩ ነገራት ክድርብዩ ዘርኢ ቪድዮታት ዳርጋ ሰሙን ሰሙን ኣብ ማሕበራዊ መራኸቢታት ተዘርጊሖም ምርኣይ ልሙድ እዩ። ኣብ ወርሒ ሕዳር ሃሪ ስታይል ኣብ ሓደ ምርኢት ኣብ ዓይኑ ተወቒዑ ነይሩ። ፒንክ ድማ ኣብ ሎንደን ምርኢት እናቕረበት ከላ ሓሙኽሽቲ ሰብ ዝሓዘ ቦርሳ ተደርቢዋ። ድምፃዊት ኣቫ ማክስ እውን ኣብ መድረኽ ተጸፊዓ እያ። ድምፃዊት ኬልሲ ባለሪኒ ድማ ኣምባር ተደርቢዋ። ኣብ ዝቐረበ እዋን ሊል ናስ ኤክስ ኣብ ሽወደን ምርኢት እናቕረበ እንከሎ ናይ ጾታዊ ርክብ መሳርሒ ኣብቲ መድረኽ ምስ ዓለበ ተገሪሙ እዩ። ኣብ ወርሒ ሰነ ቢቢ ሬክሳ ሓደ ሰብኣይ ናብ መድረኽ ዝደርበዮ ቴሌፎን ኣብ ገጻ ወቒዕዋ ከም ዝተጎድአትን ናብ ሆስፒታል እውን ከም ዝተወስደትን ይዝከር። እቲ ወዲ 27 ዓመት ኒኮላስ ማልቫኛ ምዃኑ ዝተገልጸ ሰብ ድሒሩ ብዝተፈላለየ ደረጃታት መጥቃዕቲ ተኸሲሱ እዩ። ኒኮላስ ቴሌፎን ዝደርበየሉ ምኽንያት መስሓቂ ኢሉ ብምሕሳብ እዩ። ንብዙሓት ስነ ጥበባውያን ግን ከምዚ ዓይነት ፍጻሜ መስሓቅ ኣይኮነን። ድምፃዊ ቻርሊ ፑት ኣብ ትዊተር ኣኽብሮት ዘይብሉን ኣዝዩ ሓደገኛን ምዃኑ ብምግላጽ ከምዚኦም ዝበሉ ፍጻሜታት ደው ክብሉ ኣለዎም ክብል ንደገፍቲ ተማሕጺኑ። ስለዚ ንሙዚቀኛታትን ምርኢታቶምን ክርእዩ ገንዘብ ከፊሎም ዝኣትዉ ገለ ኣድነቕቲ ስለምንታይ መወዳእትኦም ናብ መድረኽ ዝተፈላለዩ ነገራት ምድርባይ ይኸውን? ኣብ ዩኒቨርሲቲ ካርዲፍ መምህር ዝኾነት ዶክተር ሉሲ ቤነት ኣብ መንጎ ኣድነቕትን ዝፈትውዎም ደረፍትን ዘሎ ርክብ ትጥምት። ንሳ ከም ሓባራዊ ስጉምቲ ክኸውን ከሎ ኣብ ውሽጢ እቲ ማሕበረሰብ ናይ ዋንነት ስምዒት ዝፈጥርን መንነቶም ክገልጹ ከም ዘኽእሎምን ትዛረብ። እንተኾነ ግን ኣብዚ ቀረባ እዋን ሓደ ነገር ዝቕየር ዘሎ ይመስል። ዝያዳ ዝተነጸሉ ምዝባዕ ዝፈጠሩ ውልቃዊ ኣካላት ተግባራት ከም ምድርባይ ኣቑሑት ንርኢ ኣለና ትብል። ብተወሳኺ ኣብ ኮንሰርት ብኣካል ክንርከብ ኣብ ዘይከኣልናሉ እዋን ለበዳ ኮቪድ ኣተሓሳስባ ሰባት ተቐይሩ ክኸውን ከም ዝኽእል ትገልጽ። ዶክተር ቤነት ከም እትብሎ ገለ ሰባት ኣብ ማሕበራዊ መራኸቢታት ኣቓልቦ ንኽረኽቡ ዝገብርዎ ጻዕሪ ይመስል። ምስኦም ኣብ ሓደ ቦታ እናሃለኻ ገለ ነገር ተደርቢኻ ሽዑ ኣቓልቦ ትረክብ ኢኻ ትብል። ገለ ኣድነቕቲ ኣብ እዋን ኮንሰርት ቁኑዕ ባህሪ ንምርግጋጽ ተገዳስነት ይወስዱ ከም ዘለዉ ዶክተር ቤነት ትሕብር። ስነ ጥበባውያን ምርኢት ኣብ ዘቕርብሉ እዋን ዝያዳ ክብርን ሓለዋን ንኽረኽቡ ምናልባት ኣድነቕቲ ባዕሎም ዝያዳ ጻዕርታት ክገብሩ ክንርኢ ንኽእል ኢና ትብል። ኣብ ቀረባ እዋን ኣድነቕቲ ቴይለር ስዊፍት ዘዳለውዎ ናይ ኮንሰርት መምርሒታት ስነ ምግባር ርኢና ኢና። ቅድሚ ሒደት መዓልትታት ቴይለር ስዊፍት ኣብ ኣሜሪካ ከተማ ሲያትል ዘካየደቶ ኮንሰርት ልዑል ምንቅጥቃጥ ምድሪ ከም ዘስዓበ ተገሊጹ ነይሩ። ካብቲ ስርዓት ድምፂ እቲ ኮንሰርት ብተወሳኺ ኣድነቕቲ ቴይለር ድጋፎምን ሓጎሶምን ዝገልጸሉ ኣገባብ ጠንቂ እቲ ምንቅጥቃጥ ምድሪ ክኸውን ከም ዝኽእል ክኢላታት ምግላጾም ይዝከር።